سلام እግዚአብሔር ምሳኹም ይኹን ኣብ ዝተፈላለየ ቦታታት ኮይንኩም ነዚ ሆህተ ምስራቅ ቻነል ትከታተሉ ህዝቢ እግዚአብሔር ብሓቂ ከም ዝሓለፈ ሕጂውን ሓደ መደብ ናይ ካፕተን ሸሞንተ ሰናብቲ ሒዝና ኢና መፂና ዘለና ማለት እዩ ሎማዓልቲ ንሪኦ ሓሙሻይ ሰሙን ናይ ጾም 4 ማእከል ናይ ጾም 4 እዩ ማለት እዩ ስለዚ እዚ ከዓ ደብረ ዘይቲ ተባሂሉ ይግለጽ ደብረ ዘይት ማለት ቃላዊ ትርጉሙ እንታይ እዩ ኖኸ ንምንታይ ይውክል ምስምንታይ ዝተኣሳሰር እዩ ንዝብል ማዕረኽ እንዲያፍልጦ ከም ዘለና ንመሃረሉ መድረኽ ንመሃረሉ ዓምዲ ኣዳሊና ለና ማለት እዩ ብሓቂ እግዚአብሔር ኣምላኽ ነዚ ንክንገብር ፀጋ ረድኤት ይብዛሓልና ኣብ ዘለኹም ኮይንኩም ድማኒ ብሰቂለ ሕልና ክትከታተሉና ብስም እግዚአብሔር ንዕድም ሕራይ ናብዚ ነገረ ምጻቱ ዝንገረሉ ማእከል ናይ ጾም 4 ዓቢ በዓል ዝኾነ ደብረ ዘይቲ እንኳዕ ብሰላምን ብጥዕናን ኣብፅሓና راي كم تقدموا لتجلس حسب مالتيو دبر زيتي بزعبان انتهينت دبر زيتي بأحوات ممهران حصر زبالك وهابنا دبر زيت مالت انتهي مالتيو نمنتا يوكل بس مسعات كزلو متأسسار انتهي مسل نزبل كنرئينا እግዚአብሔር አምላክ ጸጋ ረድኤቱ ይብዛሓልና راي ናይ ሓምሻይ ሰሙን ደብረ ዘይቲ በቀዳምነት حساب ዝህበና ሓውናን መምህርና ዲያቆን አቤል راي ዲያቆን አቤል ደብረ ዘይት ማለት እንታይ ማለትዩ حصر زبال መብራህት ሆና እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስም እግዚአብሔር ዘመስገነ ይሁን። አሜን። ናብዛ ዕለት ስለዝብጻሕና ወን ክብር ምስጋና ይሁን ነው። ሕራይ ደብረ ዘይት ማለት ቃል በቃል ወይ ድማ ትርጓሜ ስሙ ወይ ድማ ትርጉሙ ኣብ ኢየሩሳሌም ወይ ድማ ኣብ እስራኤል ዝርከብ ቦታ ኮይኑ ኣውሊዕ ወይ ድማ ናይ ኣውሊዕ ገረብ ዝበዝሓሉ ቦታ ማለት እዩ። እዚ ማለት ብፍሉይ ኣውሊዕ ዝበሃል ገረብ ኣብኡ ዝርከብ ኣብ ኢየሩሳሌም ወይ ድማ ኣብ እስራኤል ዝርከብ ዓይነት ገረብ ኮይኑ ዘይቲ ዘለዎ ወይ ድማ ፍረ ዘውፅእ እዩ። እዚ ማለት ዘይቲ ብሩህ እዩ። ስለዚ ክርስቶስ ብሩህ ኣእምሮ ወይ ድማ ብሩህ ምዃኑ ዝገልጽ እዩ። እንደገና ንዓና ድማ ብሩሃን ኩኑ ማለት እዩ። ካልኣይ ፍረ ዘለኩም ኩኑ ምክንያቱ ብዛዕባ ምጽኣት ስለ ዝገልጽ እቲ ሰዓት እሱ ኣብ ግዜ ምጽኣት ፍረ ዘለኩም ኮይንኩም ጽንሑን ማለት እዩ። ካልኣይ ዘይቲ ንመብራህቲ ከም ዘገልግል ክርስቶስ ብርሃን ዓለም እዩ ስኻትኩም ድማ ብርሃን ኩኑ ዘይተኣክቡ ከምተን ሓሙሽተ ደናግል ዘይተንና ቀንዴለን ዘዳለዋ ዘይትኹም ኣዳሉ ማለት ይገልጽ ማለት እዩ። ስለዚ ደብረ ዘይት ማለት ኣግራብ ዝበዝሓሉ ወይ ድማ ኣውሊዕ ዝተባሃለ ዘይተውሊዕ ዘለዎ ገረብ ዝበዝሓሉ ቦታ ማለት እዩ ቃል በቃሉ። እዚ ድማ መሰረቱ ካብ ምንታይ ተራእይልና ወንጌል ማቴዎስ ምዕራፍ 24 ዘሎ ሃይለ ቃል እዩ። እዚ ክርስቶስ مس حواريات لكريستوس زحتت وقالي كم زي يبل كله خنم بوينا ملكت هلقت عالم يبل معرف 24 وانجيل ماتيوس ኢየሱስ ካብ ቤት መቅደስ ወጪ ክኸይድ ከሎ ደቂ መዛሙርቱን ኣብ ቀሪቦም ህንጻ ቤት መቅደስ ኣርኣይዎን እሱ ድማ መሊሱ እዚ ኩሉ ስትሪእዎ ዶ ኣለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ ብለኩም ኣለኹ በሎም ኣብ ደብረ ዘይት ተቐሚጡ ከዓ ደቂ መዛሙርቱ ብሕት ኢሎም እዚ መዓዝ እዩ ዝኸውን ናይ ምምጻእ ካን ሓዙብ ዚኣታ ቃል እዚ መዓዝ እዩ ዝኸውን ናይ ምምጻእ ካን ናይ ህልቀት ዓለምን ከምልክቱ እንታይ እዩ እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከም ዝበሎም ሓደ እኳ ከየስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም ንብዙሓት ከስሕቱ እዮም ውግእን ወረውግእን ክትሰምዑ ኢኹም ኣስተውዕሉ ኣይትሰንብዱ እዚ ኩሉ ብግድን ክኸውን እዩ ብግድን ክኸውን እዩ እንተኾነ መወዳእታ ሽዑ ኣይኮነን ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክላዓል እዩ ኣብ ኩሉ ቦታታት ከዓ ረሃብን ምንቅጥቃጥ ምድርን ክኸውን እዩ እዚ ኩሉ መጀመርታ ቅልውላው እዩ በቲ እዋን እቲ መከራ ሓሊፎም ክቡኹምን ክቐትልኹምን እዮም ስለ ሰመይ ከዓ ብኩሎም ኣህዛብ ጽሉኣት ክትኮኑ ኢኹም ሽዑ ብዙሓት ክኽሕዱ ንሓደ ሕዶም ሓሊፎም ክወሃቡን ንሓደ ሕዶም እውን ክጻልኡን እዮም ብዙሓት ሓሰውቲ ነቢያት ክትንስኡን ብዙሓት ከስሕቱ እዮም ብሰንኪ ብዝሕ ክፍኣት ከዓ ፍቅሪ ብዙሓት ክዝሕትል እያ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ ንኩሎም ኣህዛብ ምስክርነት ምእንቲ ክኸውን እዚ ወንጌል መንግስቲ እዚ ኣብ ሙሉእ ዓለም ክስበኽ እዩ ሽዑ መወዳእታ ክኸውን ይብል ስለ ቃሉ ዝተመስገነ ይኹን። ስለዚ ክርስቶስ ኣብ ደብረ ዘይቲ ንሃዋርያት ምጽኣቱ ዘስተምሃረሎም እዩ እንታይ እዮም ኢሎሞ ብዛዕባ እቲ ቤተ መቅደስ ምስ ሓተቶም مستزاربهم قويتا بزعبا موداتا سخات مسألون هلقت عالمين اسكي نغرنا إلومو مخنياتو كريستوس دمان تايلوهم موداتا عالم بزحات حسوت نبيات كمصيهم بزحات بسمي كمصيهم أنا إيسوس أنا كريستوس ينابلون تخقبريهم كمصيهم
ንብዙሓት እውን ተገብሪኦም ከስሑትዮም ይብላሉ ስለዚ ነዚ ዘረዳእና ቅዱስ ዮሐንስ ምናልባት ኣብዚ ግዜና ብዙሓት ሓሰውቲ ነቢያት መፅኦም እዮም ብዙሓት ክርስቶስ ኢና ኢየሱስ ኢና ክንፍውስ ኢና ክነድሕን ኢና ዝብሉ ብዙሓት ሓሰውቲ ነቢያት መፅኦም እዮም ናብ ዓለምና ኣብ ግዜና ስቲልና አሉ ብስም ክርስቶስ ጥራይ ዘይኮነ እውን ብስም ቅዱሳን እውን መፅኦም እዮም ምክንያቱ ንሕና ቅዱሳን ኢና ንሕና ንፍውስ ኢና ንሕና ነድሕነኩም ኢና እናበሉ ብዙሓት መፅኦም እዮም ስለዚ ነዚ ክረዳእና እንከሎ ቅዱስ ዮሐንስ ወንጌላዊ ኣብ ቀዳማይ መልእኽቱ እንታይ ይብል ከምዚ ይብለና መንፈስ ሓቅን መንፈስ ሓሶትን ይብል ኣቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኮይኖም መርሙሩ እምበር ንመንፈስ ዘበለ ኩሉ ኣይትእመንዎ ንመንፈስ ኣምላኽ በዚ ኢኹም እትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይእመን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ከዓ እቲ ከም ዝመፅእ ሰሚዕኹሞ ዘለኹም ናይ ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ይብል ስለዚ ኣብ ግዜና ብዙሓት ሓሰውቲ ነቢያት ብዙሓት ንፍውስ ኢና ብዙሓት ነድሕን ኢና ንሕና ከምዚ ኢና እናበሉ ምናልባት ኣብ ኢትዮጵያ ኣብ ዝምድር ዘለናሉ እውን ኣለው ሳብ ሕጂ ማለት እዩ ኣፈቆዶ ማጨሎታት ኣፈቆዶ ገዳማት ወይ ድማ ኣብ ዝተፈላለዩ ቦታታት ንሕና ከምዚ ኢና ንሕና ክርስቶስ ኢና ንሕና ልኡኻት ኢና ንሕና ነቢያት ኢና ንሕና ሃዋርያት ኢና ምናልባት ብክልተ መዳይ እዩ ሓደ ናይ እምነት ትካላት ንሕና ነቢያት እከለ ኢና ንሕና ከምዚ ነቢያት ኢና ንሕና ከምዚ ሃዋርያት እናበሉ ዝመፁ ኣለው ብፍሉይ ስም ቤተክርስትያን ገበር ገይሮም ኣብ ቤተክርስትያን ተሓቢኦም ንሕና ነቢያት ኢና ንሕና ቅዱሳን ኢና ንሕና ልኡኻት ኢና እናበሉ ይመፁ ኣለው ስለዚ ይብል እቲ መንፈስ ኣምላኽ መርሙሩ ዳ እምበር ንኩሉ መንፈስ ዘበለ ኣይትእመኑ ይብለና ቅዱስ ዮሐንስ ስለዚ ኣብ ግዜና ብዙሓት ሓሰውቲ ነቢያት ብዙሓት ሓሰውቲ ክርስቶስ ኢና ኢሎም ዝመፁ ብዙሓት ኣለው ምናልባት ኣብ ዝቀረባ ግዜ ንባዕሉ ሓደ ክርስቶስ ኢሉ ክፀውም ኢሉ ምስ ከለ ክንደይ መዓልቲ ምስ ጾመ 10 ገለመለ መዓልቲ ምስ ጾመ ከም ዝሞተ ይግለጽ ማለት እዩ ሕጂ እውን ንባዕሉ ኣብ ዝቀረባ ግዜ ኣብ ደቡብ ኣፍሪቃ ድዩ ዓለም ክጠፊኣ መርከብ ክንሰርሕ ኣለና ኢሉ ዝተላገፀ ሰብ ኣሎ ስለዚ ኣብ ግዜና ብዙሓት ሓሰውቲ ነቢያት ክመፅኦም ኢልዎም ከየስሕቱኹም ተጠንቀቁ እዚ ክብሎም ከሎና ሃዋርያት ኣብ ትሽዑ ግዜ የለውን ገና ምጽኣትካ እዮም ዝብሎ ዘለዉ ምክንያቱ ንመን እዩ ዝነግረና ዘሎ ተራእየና ንዓና እዩ ነቶም ኣብ መወዳእታ ዓለም ዘለና ሰባት ወይ ድማ ኣብ ትሽዑ ግዜ ንመፅእ ዘለና ሰባት እዩ ነገር ግን መወዳእታ ሽዑ ይኮነን ውግእን ወረውግእን ክሰምዑ ኢኹም ውግእ ብዓለምና ነጊስሉ ዘሎ ሰዓት ኢሎም ብፍሉይ ወላ እኳ ውግእ ተዘይቋረፀ ሎሚ ግን ሃገር ኣብ ዝርእሲ ሃገር ህዝቢ ብልዕሊ ህዝቢ መንግስቲ ብልእሲ መንግስቲ ውግእን ወረውግእን ካብ ውግእ ንላዕሊ ወረውግእ ሓሶት ፀለመ ክፍኣት ዝበዝሓሉ ዘሎ ሰዓት እዩ ስለዚ ኣብ ትሽዑ ሰዓት ንሱ እንሆ ብስመይ ሕሊፎም ክብኹም እዮም ወይ ድማ ክቐትልኹም እዮም ከጋፍዑኹም እዮም እንዳበለ ይገልፀልና ማለት እዩ ስለዚ መወዳእታ ግዜ ፍቅሪ ክዝሕትልያ ይብል ብስን ኩሉ ክፍኣት ድማ ፍቅሪ ክዝሕትልያ ፍቅሪ ዝሕትላ ማለት ድማ ብፍላይ ንሕና ከም ክርስቲያን ክርስትና የላን ጠፊኣላ ማለት እዩ ምክንያቱ ፍቅሪ ማእሰር ኩሉ እያ ይብል ቅዱስ ጳውሎስ ፍቅሪ ማእሰር ኩሉ እያ ፍቅሪ ማለት ክርስቶስ እዩ ፍቅሪ እግዚአብሔር ውእቱ ምክንያቱ ፍቅሪ ሰሃቦ ለወልድ መንበሩ ኣብፅሖ ክለሞት ፍቅሪ ካብ ሰማይ ናብ ምድሪ ሰሓቦ ክሳብ ሞት ድማ ኣብፅሖ ፍቅሪ ማለት ክርስቶስ እዩ ክፍኣት ስለዝበዝሕና ግና ክርስቶስ ካብ ማእኸልና ይጠፍእ ምክንያቱ እንታይ ኢልና ኣሎ ኣብ ምስጢረ ስላሴ እንታይ እዩ ዝብል እንተራእየልና ስላሴ ኣብ ጻድቃን ከመይ ኢሎም ይሓድሩ ንዝብል ከም ኣፋኑስ ዘሎ መብራህቲ ኣብ ሓጥኣንከ ከም ዝተደጎለ ሓዊ መንፈስ ቅዱስ ካባና ይርሕቕን እኮ ፍቅሪ ክጠፊኣ እኮ ይኮነን ዝብል ፍቅሪ ክዝሕትልያ ይብል ክርስቶስ ኣብ ማእኸልና ክፍኣት እንተዳ በዚሑ ክርስቶስ ካባና ይርሕቕ ክርስቶስ ካባና ተርሕቕ ድማ ሂወትና ርሒቑልና ማለት እዩ ፍቅሪ ዘይብሉ ኩሉ ኮንቲ እዩ ቅዱስ ጳውሎስ ወላ እኳ ክሳብ ብናይ መላእክቲ ቋንቋ እንተዝዛረብ ነይረ ክሳብ ሰማያት እውን እንተዝበፅሕ ነይረ ፍቅሪ እንተዘይብለይ ግና ኩሉ ኮንቲ እዩ ፍቅሪ ማእሰር ኩሉ እያ ክፍኣት ምስ በዝሐ ግና ፍቅሪ ክዝሕትልያ ይብል ኣብዚ እዋን እዚ ኣብ ግዜና ፍቅሪ ከመይ ኣሎ ሓው ኣብ ልዕሊ ሓው ሰብኣይ ምስ ሰበይትን ኣደ ምስ ደቃ ምስ ውሉዳ ወይ ድማ ኣቦን ውሉዱን ክልተ ኣሕዋት ኣብ ቤት ፍርዲ ክካሰሱ ክዳመዩ ክትርኢ ከለካ መወዳእታ ዓለም በፂሑት ምናልባት ግና መወዳእታ ዓለም እዚ ይኮነን ክብሎም ከሎ ንሃዋርያት ሓሰውቲ ነቢያት ክመፅኦም ብስም ነቢ ሄኖክን በዓል ነቢ ኤልያስ ክመፅኦም ስለዚ ገለገለ ወገናት እዮም ዝብሉ መወዳእታ ዓለም ኮይኑ ኢሎም ድማ ናይ
زحلف يوحنس لا تحسران شعتن سلزوا على زمن يوحنس سلزوا على لومي أمودات عالم زيلهم سبكون نيرهم تساعتين فلتانينا كم توانجيل زبده مالتي نجرجن مسعات قلولاو كم زلنا جن كنفلت يقبعنا مسعات قلولا أنت أهلنا تاي زلنا ترى لنا تاي دلوانكم نبورو ترى ليكم نبوري كل التعينات مسعات يزلوا حدا ناي نفسنا نجزر سنا مسعات هالو ناتو كريستوس معسكم تصو عنا ويدما موت معسكم تصو عنا نفلتنينا أبيوتنا دلوات كنا نبر እግዚአብሔር ጽውግ ይብዛحنا ቀዳማይ ናይ ነፍስና ምጽአት አለ ካልአይ ድማ ናይ ክርስቶስ ምጽአት አለ ክርስቶስ ክመጽእ ከሎ ከም ተቅድሚ ሕጂ መልክዕ ባሪያ ወይ ድማ መልክዕ ሰብ ለቢሱ ኣብ መብልዕ ማል ኣይኮነን ክውለድ እግዚአብሔር ሰጋሃደ ይመጽእ ወአምላክነሂ እሳት ያርም ቅድሚው እግዚአብሔር ብጸታ ወይ ድማ ቀሲል ይኮነን ክመጽእ حاول ندانله زبالة حاول قرمي بالبال ندابله يخمس إبل سلازي كريستوس كمس قولنا حجي نفردي يخمس نعنا نخفردي يخمس كريستوس كمس ترى أخوين دمان إحنا نتايد لنا تدالينا من مريد لنا زعلم زيا تحالف له ساعاتيو مساعات مالت زعلم زيا تحالف له أملاخ دمان زوم أبزام درزي أزلنا فطرات حزنا نافتنا إذا العالم هيوت ويدمان نافتنا إذا العالم منقصو زوسدلنا دبر زيت مالت ويدمان مساعات ناي نجار مساعاتو استسبق كله مدرخ مالتيو قاليو تسمع لي ماشي قاليو تسمع لنا هراي برقامي قاليو تسمع لنا هراي تي كبهاد صنحه قبل بنا يحضرو برقص بزح حسابات كبهاد لنا صنيح مالتيو دبر زيت نجار مساعاتو ناي كريستوس داغماي مصاوتو مالتي قداماي مصاوتو بددت خون كله داغماي مصاوتو خان فرد زمصلو علت استغلصلو عبي بعال اب غوبو دبر زيت كمخانو دغلص مالتي زيت زبل كاب اولع وين كساب حجي اب قدامات اب استفلالي ነገር ይጥቀማልየን ዘይት ማለት ዩ ናይ አውልዕ ዘይት ተባሂሉ ዝፍለሎ ማለት ካብ አውልዕ ገረብ ከምኡ ዝበዝሖ ቦታ ብምዃኑ ናይ አውልዕ ቦታ ተባሂሉ ዝግለጽ ዩ ካብቲ ስትራክቸራል አቃውማ ናይቲ ጎቦ ዶወፀ እንታይ ባህሊ ማለት ዩ ስለዚህ ክንገብሮ ዝግባአናን ብዙሕ ነገራት ክባሃልና ጸኒሑ ናይ ምጽአት ናይ ክርስቶስ ምልክታቶምን ከይተረፈ ክንገር ጸኒሑ ማለት ዩ ሕራይ ኣብዚ ተወሳኺ ሐሳብ ተለኩም ዲያቆን ምራ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ከመቀኔና ደሐንደቅኔና እግዚአብሔር ይመስገን ስለዛሃብኩም እነዚህ ዕድልጋ እግዚአብሔር ይኽብረልይ ኣብዚ ከም ንሪኦ እንድሕር ሃልዩ ነቲ ቤተ መቅደስቲ ፀሓይ መብራቅ ምስሃረሙ አንጽባሪቁ ነይሩ ስለዚ ነቶም ጴጥሮስ ንዮሐንስ ንያዕቆብ ሒዙ ዛዕባ እቲ ምጽአቱ ክነግሮም ከሎ ናብ ደብረ ዘይቲ ነቲ ቤተ መቅደስ ክብር ኣዝዩ ዘብረቕርቕ ክስታይ ብጣዕሚ ጽቡቕ ኮይኑ ሪኦሞ ስለዚ ብዛዕባ እዚ ቤተ መቅደስ እዚ እስክንገረና ኢሎም እዚ ቤተ መቅደስ እዚ ከምዚ ሕጂ ትሪእዎ ዘለኹም ኣብረቕሪቑ ትሪእዎ ዘለኹም ከምኡ ኢሉ ኣብረቕሪቑ ዝነብር ኣይኮነን እንታይ ዳ እንድሕር ኢሉ ክፈርስ እዩ ኢልዎም ማእሲ ዝኸውን እዚ ቤተ መቅደስ እዚ ማእሲ ዝኸውን ኢሉ ኢሎም ሓቲቶም እዮም ስለዚ ብዛዕባ እቲ ከመይ ኢሉ ከም ዝፈርስ እቲ ዝበሉ ተነጊሩ ማለት እዩ እዚ ነገር እዚ ግን ኣይተረፈን ኣብ ድሕሪ ናይ ዕርገተ ክርስቶስ ኣብ ዘበነ ጥጦስ ኣብ 70 ዓመተ ምህረት እቲ ቤተ መቅደስ እቲ ፈሪስ እዩ ሓደ ሰብ ሓደ ወታደር ኣብቲ ቤተ መቅደስ ክኹዕት ከሎ ሓንቲ ወርቂ ድስቲ ወርቂ ስለ ዝረኸበ እዚ ምስራኣዩ እዚ ቤተ መቅደስ እዚ ብወርቂ ዝተለበጠ ኢሎም ኩሎም እቲ ሓደ ከምኡ ክረኽቡ ኢሎም ማለት እዩ ቀኒኦም እቲ ሓደ ነቲ ሓደ ክብል እታ ቤተ መቅደስ እቲኣ ከም ዝፈረሰት ይነግር እዩ ማለት እዩ ስለዚ ብዛዕባ እቲ ቤተ መቅደስ ጥራይ እውን ዘይኮነ ብዛዕባ ናይ ምጽአት ወይ ከዓ ናይ ክርስቶስ ከም ሞይቱ ኣብ 3 መዓልቲ ከም ዝትንስእ ዝነገረሉ እውን ሓደ ሚስጢር እዩ ካብዚ ኩሉ ከዓ ካብቲ ኣብ ዕራፍ 24 ፍቅዲ 10 ዘሎ ሃይለ ቃል እውን እንታይ ዝብል ቃል ኣሎ እዩ ካብ 6 ድሕሪ ውግእን ወረውግእን ተሰምዕሉ ዘበን ተባሂሉ ኣሎ እዚ አንድምታ ወይ ካል መግለጺ የድልዮን እዩ ሎሚ መሳኹቲ ዜናታት ኩለን ንሰምዖን ኣብዚ ውግእ ኣሎ ረብሳን ሽበራን ኣእምሮ ሰብ ቅሳነት ዘይብሉ ግዜ ከም ዝኾነ ዝገልጸሉ እዩ ከንደገና ህዝቢ ኣብ ልዕሊ ህዝቢ ሎማዓለይ ሕጂ እዚ ነገር እዚ ብጣዕሚ እዩ ካብ ሃገር ናብ ሃገር ክኸውን ከሎ ነታ ሃገር ይብል ግን
ኣብኦም በቃ ሰላም ኮይኑ እንድሕር ዝበሃልካ እንተመፅኡ ግን ኣብነን ሕድሕዱ ፍልሊ ከም ዘሎ እዚ ኣክሳብቲ ዝወረደ ዘሎ ናይ ቤተሰባዊ ነገር ንዘመዱ እንድሕር ፀሪፍካሉ ሓደ እንታይ ኢልካ ትፀርፈለይ ዝብል እምበር ኣብነን ሕድሕዶም ግን ከምኡ ዓይነት ኣብነን ሕድሕካ ምፍልላይ ከም ዘሎ ግን ይገልጽ እዩ ልዕሊ ኩሉ ግን ሽዑ ብዙሓት ክዕንቀፉ እዮም ይብል እዚ ግዜ ዘለናዮ ሰብ ንምኽንያት ዕንቅፋት ሓደ ሰብ ብሓደ ሰብ ሓጢኣት ክገብር እንድሕርዮ ክስቶ እንዲ ዝገብር ዘሎ ኢሉ ናይ ዕንቃፍ ናፍቲ እሱ ናይ ስጋዊ ድሎት ናው ንኽኸይድ ንኽዕንቀፍ ይዳሎ ስለዚ ብዙሓት ክዕንቀፉ እዮም ይብል እሞ ነንሕድሕዶም ኣሕሊፎም ክወሃቡ እዮም ስለዚ ሎሚ እውን ካብቲ ዝያዳ ዘሎ ሎሚ ናይ ማስ ሚድያ ዕቤት ነንሕድሕድካ ምንቕቓፍ ዘሎ ክሳብ ክንዲ ምንታይ ከም ዘሎ ይነግር ማለት እዩ እቲ ሓደ ነቲ ሓደ ይኸስስ እቲ ሓደ ነቲ ሓደ ዕንቅፋት ይኸውን ሎሚ ንሪኦን እንሰምዖን ዘለና እዩ ብዕንትና ንሪኦ ዘለና እዩ ስለዚ እዚኦም ነገራት ዝኾኑሉ ክኸውን ከሎ እቲ ግዜ እንታይ ከም ዝኸውን ንርዳኣሉ ዘለና ግዜ እዩ እሞ ስለዚ ኩላትና ምስ እግዚኣብሔር ዘለና ፍቕሪ ክንዲ ምንታይ ክነበርትዕ ከም ዘለና እግዚኣብሔር መሓርና ክንብል ከም ዘለና ኣብዚ ጾም እዚ እውን ነዚ ጾም እዚ ነዚ ደብረ ዘይት ክለዓል ከሎ ከምቲ ተቐዲሙ ዝተገልጸ ማለት እዩ ሰለስተ ምጽኣት ኣሎ ናይ ሓደ ሰብ ካብ ስጉኡ ናብ ነፍሱ ሓደ ምጽኣት ክኸውን ከሎ እቲ ካልኣይ ምጽኣት እዚ ናይ ባዕሉ ክኸውን ከሎ ሳልሳይ ምጽኣት እውን ናይ መወዳእታ ካልኣይ ምጽኣት ሰባት ዝሞትሉ ጠቕሊሉ ስጋን ነፍስን ዝፈላለዩ ወይ ከዓ ዓለም ትጠፍኣሉ ሳልሳይ ምጽኣትካ ፍርዲ ዝቆመሉ ማለት እዩ ፍርዲ ዝቆመሉ ዝኻስ ሰለስቲኡ ምጽኣታት እዩ እሞ ስለዚ እዚ ናይ ደብረ ዘይት በዚ እንዳተገልጸ ቤተክርስትያንና እንዳተገልጸ እዩ ዝኸደሉ ኣብቲ ሳልሳይ ክኸውን ከሎ እቲ ቀዳማይ ዝመፀሉ ክርስቶስ ብፍቕሪ ንትምህርቲ ናርኣያ ንትሕትና ኢሉ መፅዩ ኣብቲ ካልኣይ ምጽኣቱ ግን ከምኡ ዘይኮነ ኣብ ቅድሚ ነበልባል ሓዊ ዝነድድ ከም መስእ ዝሓዘ እኽሊ ንዝፈሊ ንየማነ ፀጋም ከምኡ ገይሩ ንጻድቃን ብየማን ንሓጣን ከዓ ብፀጋም ዝቁመሉ ምጽኣት ከም ዝኾነ ክንፈልጦ ይግባአና እዩ ስለዚ እዚ ክበሃል ከሎ እንዳበላዕና እንዳሰተና ስጋና ሰቢሑ ገጽና ቀይሑ እንተራእናዮ ምጽኣት ዘሎ ከይኮን ዘይርዳእና ከይከውን ቅድስት ቤተክርስትያንና ጾም ሰሪዓ ጾም ስጋ ንጥዕና ናይ ኣእምሮና ምንቕቓሕ ሂባ ምስ እግዚኣብሔር ዘለና ፍቕሪ ነበርትዓሉ ግዜም ከም ዝኾነ እዩ ማለት እዩ እግዚኣብሔር ክብረለይ እሺ ቃለ ሕይወት የስማዓልና ኣረ ብድጋሚ ቃለ ሕይወት የስማዓልና ጽቡቕ ሓሳባት እዩ ማለት እዩ ቀፂልና ንሪአን ሕቶታት ኣለዋና መምህር ኣቤል እቲ ክበሃል ዝፀንሐ ኣቦትኡ ኮይኑ ማለት እዩ ብተደጋጋሚ ኣብ ሓሳባት ሰባት እውን መጻይን ዝብል ግምት ስለ ዘሎና እዩ ኣብ ማቴዎስ ወንጌል ምዕራፍ 24 ክግለጽ ፀንሐ ብሓፈሻ ናይ ደብረ ዘይቲ እቲ ናይ ዕለት ወንጌሉ 24 ማቴዎስ ከም ምዃኑ እዩ ማለት እዩ ዝግለጽ ስለዚ ኣብ 24 ቁጥሪ 19 ግን እንታይ ዝብል ኣሎ ሓሳብ ቃላዊ ትርጉም ዲ ዋላስካኡ ዝሓለፈ ትርጉም ኣለዎ መብሪ ንኽትቡና እዩ ማለት እዩ ኣብቲ ግዜ እቲ ግን ኢሉ ብዙሕ ነገራት መከራ ክኸውን እዩ ብዙሕ ነገራት ክኸውን ኢሉ ምስ ገለጸ ኣብቲ ግዜ እቲ ግን ንጥኑሳትን ንህፃናት ዘጥብዋ ወለድን ወይልአን ኢሉ ወይልአን ኖርማ ምስኡ ኣልገባብ ኢሉ ከዓኒ ህድማኹም ኣብቲ ግዜ እቲ ህድማኹም ብዕለተ ሰንበትና ብክራማት ከይከውንሲ ጸልዩ ዝብል ሓሳብ ተዋሂብሎ ማለት እዩ ስለዚ ካብቲ ቀጥታ ቃላዊ ትርጉም ዝሓለፈ ምስጢራዊ ኣባሃህላ ኣለዎ ድዩ ወይ ከዚ ከመይ እዩ ኣብዚኣ መብርሂ ክትቡና ማለት እዩ እሺ ስለዚ እንታይ እዩ ከምቲ ክበሃል ዝፀንሐ እዩ ሓፈሻዊ ትርጉሙ ናይቲ ደብረ ዘይቲ ዝብል ወይ ድማ ናይ ምጽኣት ጎይታ ዝብል ብፍሉይ ግን ኣብዚ እንታይ ዝብል ዘሎ ህድማኹም ብግዜ ክረምቲ ከይከውንሲ ተጠንቀቁ ነቶም መጥበውትን ወይ ድማ ጥኑሳትን ወይልአን ይብል እዚ ማለት በቲ ብነቸር ወይ ድማ ብሕጊ ተፈጥሮ ነፍሲ ጾራት ንዝኾና ወይ ድማ ደቆልዑ ንዝኾና ዘይኮነ ንመን እንተራኢልና ኣብታ ሰዓት ንሳ ኣብታ ግዜ ምጽኣት ንሳ ወይ ድማ ኣምላኽ ኣብ ዝመጻሉ ግዜ ሓጢኣት ብኽፍኣት ንዝጠነሱ ደቂ ሰባት ወይ ድማ ሓጢኣት ንዘለዎም ብሓጢኣት ዘቕቢቦም ወይ ድማ ጠኒሶም ንዘለዉ ሰባት ወይሎም ብኽፋእ ጠኒሶም ወይ ድማ ብሓጢኣት ጠኒሶም ብኽፋእ ንዝወለዱ ወይ ድማ ሓጢኣት ንዘጥቡ ሰባት ድማ ወይሎም ይብል ስለዚ ቃል ብቃሉ ንጠነሳት ወይ ድማ ንነፍሲ ጾራት
بتفطرو قلعون تنسى ديتات ويما هصانات زي كونه ترجمو بحاتيات نصنس سباتن بحاتيات انيسوم نزولدو سباتن زغلص قالاو ترጓሚ ወይ ድማ ትርጓሜ ያለው አብዛ ሰዓት ዚአ ኃጢአትና ራጊፍና ምስ እግዚአብሔር ተጸግዕና አብ እግዚአብሔር ተዳዘይ ጸኒሕና አብ ኃጢአት ተዳዘይ ጸኒሕና ወይሎም ጎይታነቶም ሰናይ ምግባር ዝገበሩ ነተም ሽድሸ ቃላት ወንጌል ዝፈጸሙ ንዑ አቱም ናይ ቦይ ብረኻት ናብቲ ቅድመ ዓለም ዝተዳለወልኩም ቅድሚ ዓለም ዝተዳለወልኩም ናይ ቦይ ርስኽ ወርሱ ንዑ ይብሎም ነቲኦም ድማ ኪዱ አይፈልጠኩም ነይሉ ከባረሮም ኮሎ ወይሎም ቶም በኃጢአት ጠኒሶም ክፋአት ዝወልዱ ሰባት ወይሎም ይዝብለና እንበር ነቲኦም ነቴን አዴታት ነፍስ ጾራት ወይ ድማ ቆልዑ አይኮነን ዝገልጽ ማለት እዩ አልባት ተወሰኸ ሐሳብ ደልዩ እሺ አረህ ቃልዮት ይስማዕና አብዚ ዝኾነ ተወሰኸ ሐሳብ ህድማኹም ብሰንበትን ብክረምትን አይኹን ይብል ሰንበት ኩሉ ሰብ ዘዕርፈልዩ ወይ ከዓ አይሁዳውያን ሰንበት ዝተባለት ቀዳሚት ሰንበት ቀዳም በትናቶም ሕጂውን ሰንበት ሰንበተ ክርስቲያን እዩ ሕጂውን ከም ሕጊ ኮይኑ ቀዳምን ሰንበትን ዝበዝሐ ኦፊሳት ወይ አይሰርሕን ቀዳም በሰንበት ዝተባሃለሉ ምክንያት ህድማኹም بسنبت كاب جت من قدكم ويقعزوكم بسنبت أيخون اندحر هدماكم بسنبت أيخون اندحر تباهلو انتاي اندحر لا أبتي السنبت وان كل سبي يعرفي حدث اندحر تقعيزو أب سنبت جزء زرقبو information يبولنا حبريتها يبولوني سلزي رأيكم زغان التمرت زي بولكم نجارات كوينكم أحدون أي تخيدو كابتن متمهار لهم جزيات نجاراتون إنما كم من كتمهار كم زلكا وتفلت عليكا سلزي أبسم زرد أكا ندحر من قد زحبركا تزيهاليو نابي كتكيد كم زلكا ندحر زي تفلت كوينكا بكرستنا خا بيهوتكا بمنفساو النتكا ندحر ناتغط كوتكا تزي عابيخا خا موداتو طفأت يزخونكا فلتات هالليكا كالب بزوحيات نجارات هاليوم خا سقاول نسحاوي هوت كي قربكا بسقاول لإግዚአብሔር تزي تحتيمكا نافتنا مودات علامة سلازي تبصح نز ነገር እዚ ንኽህልወኩም ህድማኹም ብግዜ ክረምቲ ወይ ካ ኣብስ ኣይኾን ኢሉ ኻይብል ጥኑሳትን ሓራሳትን ዝተባሃሉ በቀም በኃጢአት ዝጠነሱን በኃጢአት ዝሓረሱን ይብል ብንሕና ኢና ማለት በኃጢአት ዝጠነስናን በኃጢአት ውን እንጥቡ ንብዙሓት ገሊኡ ትክክል እንዳመሰለና ጌጋ ሓበሬታ እንህብ ነጥቡ ንሰባት ብጣዕሚ ንዓና ጥራይ ከይከውን ንኻልኦት ካብን ሓወኻት ዕንቅፎሲ ኣብ ንሳኻስ እምኒ መጥሓን ተኣሲሩ ናብ ባሕርቲ ትጥሕል እዩ ዝብለካ ስለዚ መዕንቀፍ እንዳኾና ንብዙሓት ነጥቡ ዘለና እዚኦም ዘለው ነገራት እዮም ብሓጢአት እውን ጠኒስና ዘለና እዚ ነገራት እዚ ናብ እግዚኣብሔር ቀሪብና ብንስሓ እቲ ጥንሲ ከም ዝውለድ ብንስሓ ከዓ ንሕና ኣንፅሂና ናብ እግዚአብሔር ክንቀርብ ከም ዘለና ንምግላጽ ዝገልጽ ምስጢሩ እግዚአብሔር ይኽብረለይ እሺ ቃልዮት ይስማዓልና ሕራይ ንመምህራን ቃልዮት ይስማዓልና ብርግጽ እቲ ክባሃል ጸኒሕ ይስፍሕ ዝበለ ተባሂሉ እዩ ተገሊጹ እቲ ምስጢራት ብትኽክል ማለት እዩ ብሓቂ ጥኑሳትን መጥወውትን ተባሂለን ዘለዋ ብርግጽ ንዕአን ጥራይ ደይኮነ ብርግጽ እሱ ሽግር ይፈጥር ከም ምዃኑ ኣብ ጉዕዞ ኣብ ህድማ ንዝሃድም ሰብ ጥንስቲ ሰብ ማዕረ መንእሰይ ክትጎይ ትኽእልና ከም ልባ ክትገይራ ይትኽእልን ተጥቡ ከዓኒ ብዙሕ ነገር ኣብ ተሃድመሉ ግዜ ክትሕባሉን ህፃን እጡብ እንዳደልዮም ብዙሕ ዘሸግራን ከም ምዃኑ ማለት እዩ እንሆ ብዝያዳ ትርጉሙ ግን እንታይ ምዃኑ ክገልጹልና ከም ዝጸንሑ ማለት እዩ እንሆ ብሓሳብ ጸኒሶም ብቃል ንዝወልዱ ብቃል ወሊዶም ድማኒ ብግብሪ ንዝዕብይዎ ሰባት ወይሎም ንመን ንሓጢአት መጀመርያ ሓጢአቱን ኩሉ ግዜ ወላ ኣብ ትርጓሜ ወንጌልና ያዕቆብ ምዕራፍ 1 ዘሎ እንትትመልክትና ንሱ ዘብሪ ማለት እዩ እንሆ بقال بحسب بجبري يدفцم صدق يخون حاتيات بزين يدفцم ازن ثلاث نغرات معناته سمرت تحرد علي ونزين عنوتن طفاتين بصح معناته دحرات زي سميرن جين ناب فرد زبصح خم زي كونه ممهران يغلصوا يوم معناته ولا ماتيوس وانجيل 20 معرف 25 من تريناون ريو زمون زبل بمرأي تراين درا خوين كل سب كيرايه زي من زمن ريو زي زمن سب يلن ስለዚህ እዚ እንታይ ዳ ኣብዚ ያዳ ግን በሐሳብ ጸኒስካ بقال وليدك بجبر دحرات عبيت اللي خان خفقات نحاتيات
ويلخم نه تم متبو تتباهيلهم زلها خمس غلت صنحه انقفات نخالو سب زمهرو بنفقنا نخالو زمهرو مالتي عده نعشل طوب كمتهب نخالوت كحدت تمرتي ناي انقفات منغدي اب هايمانوت كوينو من صدقي مغبار كهب زيكل زم حلالفو سبات ويلهم زبل عبي ترغم كم زلو خبرولنا صنيحان بدغامي ممران قال هيوت يسمعلنا قصيلنا نري حنت حتولاتنا مالتي ممرابين ماتيوس وانجيل نسو كاب خي وصانا اب عرف 14 قطر 36 زل هايل قال مالتي نتا بزعبا تعلت كزاربن كلو مالتي انه اذا علت زي نتا علت نتا معلت نتا ساعات اتي اغنا يلو مانم زفلط اسب يلن ناي سماي ملائكت خونه ولد نبعلو ناي فلطاني زبل اباهلا تصحيفلو مالتي نو نتا علت اتي اس كميو ايتفلط نقبلا زخاله ملت متنو مني مخاني حلف حليفو وملائكتنا يسمع يطري يكون ولدو ينبعلي فلطاني ولدنا بيتكريستيان نصوعو ولد እግዚአብሔር ኢየሱስ ክርስቶስ ማለት ኢየሱስ ክርስቶስ ድማኒ ሪና ምስለ አቢና ንብል ምስለ አብ ማዕረዩ ዝብል ትምርቲ ቤተክርስቲያንና ተስተምር አነ ዋቢ አዱ አነና ቦንስ ሓደ ኢና ከም ዝብል መሰረት ማለት እዩ ስለዚ ንምንታይ ክብል እዚ ቃል እዚ ተዋሂቡ ወይ ድማ ኣብዚ ሰፊሩ ዘሎሞ ወይስ ትርጓሜ እንታይ ይመስል ሕጽር ዝበለውና ምስ ግዜ ማለት እዩ እሺ ነዚያ ተገልጸልና ከምዛ ተገልጸጽናኻ ማቴዎስ ወንጌል ያዘላ ፍትመጀመሪያ ክሪኦ ከለና ተቃል ግን መጀመሪያ ሐዋርያት ንጎይታ መስሓተትዎ እንታይሎም ሓቲቶሞ ንጎይታ ኣብ ደብረ ዘይት ተቐሚጡ ከሎ ደቂ መዛሙርቱ ብሕት ኢሎም እዚ መኣስ እዩ ዝኸውን አንተ ወሓዙ ለይለኩም ነይረ ተቃል ናይ ምምጻእካን ናይ ህልቀት ዓለምን ከምልክቱ እንታይ እዩ ናይ ምምጻእካን ናይ ህልቀት ዓለምን ከምልክቱ እንታይ እዩ ቃል ይቀትል ትርጉም ህይወት ይብል ሊቃውንቲ ካብ መጀመርያ ንሕራም ቢብካይ ሓንቲ መልእኽቲ ርዳእካያ እንታይ ዝብለና ዘሎ ሐዋርያት ንጎይታ ናይ ቦኻ ምጽአት ናይ መንፈስ ቅዱስ ምጽአት አይኮኑን ዝብሎ ዘለው ምምጻእካ ምጽአትካ እዮም ዝብሎ ዘለው በዕል ዝመጽእ ተራ ኮይኑስ ታይ ኮይኑ ዘይፈልጦ ትዝመጽእ ባዕሊ ክርስቶስ እዩ ናይ ምምጻእካ ምልክት እዮም ዝብሎ ዘለው ኣነ ዝመጽአሉ ከምዚ ኢሉ ከረዳኦም ጸኒሑ ስለዚ ኣብ ኣይኮነን ክመጽእ ወልድ ክርስቶስ ባዕሊ ወልድ ውሉድ እዩ ዝመጽእ ዘሎ ንምንታይ ዳ ወልድ ኮነ ናይ ሰማይ መላእክት ኣይፈልጧን እዮም ዝብሎ ዘሎ ወልድ ተባሂሉ ዘሎ ስጋዊነቱ ሓደ ቀዳማይ ስጋዊነቱ ንምግላጽ እዩ ስጋ ድኹም ምዃኑ ክርስቶስ ድማ አዳማው ስጋ ከም ዝለበሰ ንኸረዳእና ብስም ወልድ ተሰሚ ዘሎ አዳም ምዃኑ ከረዳእና እዩ ስጋ ውሉደ ይኻሎም ድማ ኣነ ወለድኩ ኣብ ዘፍጥረት ዘሎ ንባዕሉ አዳም ሓደ ከባና ሕማቅን ጽቡቕን ዝፈልጥ ኮነ ይብል እዚ ንመኒ ንክርስቶስ እዩ አዳም ክርስቶስ ከም ዝኾነ ክርስቶስ ድማ አዳም ከም ዝኾነ ስጋውነት ክርስቶስ ክገልጽ ምስኦም ዘሎ ስጋ ለበስ ወይ ድማ ስጋ ዝለበሰ አዳም ዝኾነ ክርስቶስ ምዃኑ ንኸረዳእና ሐዋርያት እዩ ስጋ ለበስ አይፈልጣን እንደገና መላእክት እውን አይፈልጧን እምበር ዝመጽስ ባዕሉ ክርስቶስ እዩ ስለዚህ ሕጽር ብዝበለ ትዝመጽእ መን እንተራእልና ክርስቶስ እዩ ሐዋርያት እውን ንጎይታ ከሓትው ከለው ምምጻእካ ትመጽአሉ ግዜ መዓስ ኢሎም ዝሓትው ዘለው ዝመጽአሉ ከምዚ ምልክታት ክትሪኢኹም ኢሎም ኣሎ ባዕሉ እንዳመጸ ንትመጽኡ ኣይትፈልጦን ኢኻ እንተልናዮ ለቱ ስባት እዚኣ ናይ ቃል ወይ ድማ ትርጓሜ የድልየና ንምንታይ ምኽንያት ይኮብ ዝብል ዘሎ ኢልና ምርዳእ ተድልየና ኣብዚ ኣኽለ እሺ ሓውና ዲያቆን ብራይ ተወሰኸ ሓሳብ ኣብዚ ሓሳብ ወልድ እውን ኣይፈልጣን እዩ ዝብል ከሎ እንታይ ንምባል እዩ ሓደ ስጋ ከም ዝለበሰ ንምርዳእ እዩ እምበር ኣብቲ ወንጌለ ማቴዎስ ምዕራፍ 25 ኣብ መዝሙረ ዳዊት ቀዲምና ሰላሒላ ኣይኮንኩን ዝመጽእ ኢሉ ተዛሪቡ እዩ እንታይ ዳ ስጋ ከም ዝለበሰ ንምርዳእ እዩ ነቲ ዝለቢስዎ ዘሎ ስጋ ንኸረድ እዩ እንድሕር ዝፈልጥ ኮይኑ እንድሕር ኢሎ ኣምላኽ እንታይ ዳ ከም ዝኾይኑ ንምንታይ ዳ ከም ዘድልይ ንምንታይ ዳ ምጽኣት ኣድልይ ንምባል ከይብሉ ስጋ ዝለበሰ ወይ ከዓ ስጋን መለኮትን ተዋሃደ ከም ዝኾነ ንምግላጽ እንታይ ኢሉ ነቲ ስጋ ለቢስዎ ዘሎ ንጽባሕ እኳ ከም ዘይትብል ምክንያቱ መዓልቲ ንጽባሕ እኳ ትወልዳሲ እንታይ ከም ዝኾነ ኣይንፈልጣን ኢና ንኸምኡ ንምባል ዝተዘረበ ሃይለ ቃል እምበር ክርስቶስ ዘይፈልጥ ኮይኑ ከም ሓደ ፍጡር ወይ ከም ካል ሓደ ነገር ኮይኑ ይኮነ ለቱ ስብሃት ከምዕ ነገር ኣይኮነን እንታይ ዳ ገንዘብ ስጋ
ገንዘቡ ከም ዝገበር ገንዘብ ቃል ንገንዘብ ስጋ ገንዘብ ስጋ ንገንዘብ ቃል ከም ዝኾነ ንዝገልጽ ሚስጢር እምበር ንሱ ዝመጸሉ በዕለተ ሰንበት ብ29 መጋቢት ዕለተ እሁድ ከም ዝኾነ ንጻድቃን ብየማን ንሓጣን ድማ ብጸጋም ከም ዘቑ ይገልጽልና ማለት እዩ ዘበረኽረለ ምናልባት ትንሽ ሐሳብ ኩስኸላ በዚህ መገዲ ክርስቶስ አምላክነቱን ስጋውነቱን ያስተምረና አምላክነቱ ዝመጻሉ ስጋውነቱ ድማ ስጋ ከም ዝለበሰ ድኹም ምዃኑ ከረዶም ኩሉና ሐዋርያ ንቶማስ ብዕፁ ገዛ አትዩ ንቶማስ ሓዘን ንኽብሎ ከሎ ክልተ ነገር አስተሚርና መለኮቱን ስጋውነቱን መለኮት አይተሓዘንዩ ንቶማስ ሓዘን ንኽብሎ ከሎ ቶማስ ሒዝዎ ስጋ የቃጽልኒው መለኮት አቃጽልዎ ስለዚህ ከምቲ ንቶማስ ስጋውነቱን አምላክነቱን አብታዕፁ ትገዛ ድሕረትን ሳዩ ማለት ብዕፁ ማዕፆ ወይ ድማ ብሓደ መንደቅ ከም ዝኣተወ ኣብዚ ድማ አምላክነቱን ስጋውነቱን የስተምረና ኣሎ ስጋ ድኹም እዩ ምንም አይፈልጥን ገንዘቡ አካሉ ገይርዎ ኣሎ ክርስቶስ አምላክ ድማ ኩሉ ከኣል እዩ ክመጽ እዩ بجرما بسجاونة خمس مسألة حراي دما بجرما ملكوت خمس مسألة يرد عنا مالتي. الشيء قالوا تسمع لنا برجامي قالوا تسمع لنا برجز ممران نخاني زي أفيرنا يقول قلوت علمي مبارك اللهم سفح بزبالة كقال صرنا صنيح مالتي تقلل بزبالة جناب زمود عتا زتل على تحتون دحر دارينا كم تخبلوا ودس صنيح مالتيهم تخكل هذا قدمة واحدة زي فلت سجا ملباسو نخرج مالتي لمثالي قدمة واحدة كلتا بحر كم استوهارون فلتينا كلتا بحريات تواهلهم زلوا سجاو بحرنا ملكوتاو بحر مالتي سجاو بحر بحرو أي فلتني قدمة واحدة أي فلتني نيرونا كريستوس سجا أبز ساعات زجين تنقع حلو زلنا كريستوس زي فلت سجا دا يوسدون بر سجو أي فلتني نبلينا كردو زلنا مالتي كريستوس زي فلت سجا ويدماني حبو مستير كفلت زي كل سجا تواهيد يبرجز أبز ساعات زجين سجا أي فلتني زبلا بحالا يبولون هنياتو ناي ملكوت بحري ها ناي سجا جنزوب جيروي سجا دما سجا ناي ملكوت بحري جنزوب جيرو ملكوت دما ناي سجا بحري موت بسجا وهاي ببن بس نبل حكيرو تنتصلو يبولون ملكوت كاف سجا فلينا نوري نجار يبولون سلزي بملكوت بسجو قدمة واحدو بيتكشان ناتتنكي أصل تمهر قدمة واحدو زي فلت سجا كم زلا بس قدمة مواحدو سجا يفلت النيرو دحرة واحدو جنا ناي سجا بحري كاب ملكوت زحبائلن أي ملكوت بحر ما خف سجا زحبائلن إذا نجارز تمالال إنتوا هايدون كم زخيد مالتي بزح ممران تنتاني زهابلو بيت كريستيانين بزق بان ترتيراز مهاروتو تمرتي مالتي كم تقبلوا ودي صنع حواتنا وين بعل بيت كم يجيروا الناس نجار زخيف اللي تدخون لمثالي أبي يوحنا قال معرف حمش كاب 20 كل تنزل السنة 4 حرات ملكيت ناسي نو بيتي أبز خبره ولد خبر كم زلوا بزح تزاري بمسي مودتك انت يبل نو ولد نحدو كيفر عبد نحدو كيفر كل فرد جنها نولد حليفه هابيبل سلازي فراد من جرالنا ولد እግዚአብሔር ፈራዲ ኣብ ሰዓት እዚ ፈራዲ በዓል ቤት እንድሕዳ ኮይኖም ይገሩ ነታ ዝፈርደል على ዘይፈልጥ ብስጋስ ከተረድዎ ሓደ ኣፍርድ ቤት ዝቆመ ሓደ ፈራዲ ሰብ ነቶም እስራቱ ወይ ማለቶም ገበነኛታት ዝፈርደሉ ዕለት አይፈልጥን እንተልካ ከቢዲ ማለት ብስጋ እንኳን ጸቢብን ደሩቱን ወሱንን ክንሱ ማለት ስለዚህ ወልድ ከም ትግለጽ ጸንሕ በመምህራን በከበበ ተስብት በጸቢብ ደረት በሐጽር ቁመት ወይ ድማ ተገሊጹ በክብር ዝመጽ ራእይ ዮሐንስ ምዕራፍ 1 ቁጥር 8 ተዘሎ ተምዝወግቦ እኮ እንዳራእይዎ ስጋ ዝለበሰ ኮይኑ ዝመጽ ስለዝኾነ በወልድ ዝጽዋዓሎ እምበር ወልድ አብአባሎ አብድማ ኣብ ወልድ አሎ መንፈስ ቅዱስ ድማ ከውም ዘይ ተፈልየ መለክ ብስም ወልድ ዋላ ንጸዋዓ እምበር ፈርድ አብን ወልድን መንፈስ ቅዱስን ግን በሐድነቶምን በመለኮቶምን ህልዋን ምዃኖም ከይተረዳና ማለት እዩ ንምንታይ ዝተባለ ብዙሕ ትርጓሜታት ይብሉ መምህራን በርግጥ ዘእንበለ ብዘይ አብ ወይን ዝብል ይምጽኦም ዘእንበለ አብ ዝብል after መወዳታዊን የምጽው መምህራን ማለት እዩ ወልድ ብዘይ አብ አይፈልጣኒ ማለት ካብ አብ ተፈልዩ ወልድ ዝፈልጦ አብ ዘይፈልጦ የለን ማለት ዘእንበለ አብ ዝብል ወልድ ዝፈልጦ ብዘይ አብ ወልድ ጥራይ ዝፈልጦ በይኑ አይኮነን ብዘይ አብ ቋምስኡሎን ማለት ብዘይ አብ ክንብል ከለና መንፈስ ቅዱስን አብን ህልዋን ከም ዘሎ አነና ቦን ሓደና ከም ዝተባለ አው ዮሐንስ ወንጌል ምዕራፍ 16 ገሊጽዎ ከም ዘሎ ማለት አና አባቦይ አብ ድማ አባይ ከም ዘሎ አይተፈልጡም ዲኹም ተባሂሎም መለኮታዊ ባህሪ ገንዘብም በሁሉ ኣብ ኩሉ ምልአት ከም ዘሎ ዘረድ ምዃኑ ዘረድ ማለት እዩ ቃዋሚ ቃል በቃሉ ትርጉም ዋውን ከም ትግለጽ ጸንሐ ኖ ንምንታይ ዘይፍለጥ ዘመኑ ዘመን ዮሐንስ ፍርቅ ለይቲ በእለተ መጋቢት እለት
زعلة سنبت مخانو فلوت انديو دحرالنا كندي علة سنبت አሉ كندي ورح مقابيت አሉ كندي زمن يوحنس አሉ بنتصر تعالتي اجين زفلط حساب يلن ولد ود ሰብ ተዋሂቡን ዝዋሃበሉ ትርጓሜ ከም ዘሎ መምህራንና ናይ ቤተ ክርስቲያንና የስተምሩ አሕዋትና መምህራንናን ካብውነት ዝሃብኩምና ቃለ ሕይወት የስማዓልና ብርግጽ ብሰፊሕ መለከ ገሊጽኩም ኢኹም ማለት እዩ ነው ዝተማሃርናዮ ኣብ ልብና ይሕድረልና ንዓኹም ካ እግዚአብሔር ናይ አገልግሎት ዘመንኩም ይባርከልኩም ራይ ተወሳኺ ሓሳብ ኣለና ይብልና እግዚአብሔር ይኽብረልና ትራይ ተከብረ ዘይት ትምጻት ከም ሰራቂ ከም ዝኾነት መጠን ንሕናውን እግዚአብሔር ንቁሕ ህሊና ሂቡና ከም ሰራቂ ዝመጸሉ ኩን ፈሊጥና ተዳሊና ንኽንጸንሕ እግዚአብሔር ጸጋ ረድኤቱ የብዛሕልና እግዚአብሔር ይኽብረልና አሜን አሜን እሺ ቃለ ሕይወት የስማዓልና ብድጋሜ ዝነበረና ጊዜ ደብረ ዘይቲ ማእከል ናይ ጾም 4 ወይ 5 ሰሙን ናይ ጾም 4 ክንርኢ ጸኒሕና ማለት እዩ እግዚአብሔር አምላክ ስለዝረዳአና ስለዝዓቀበና ክሳብ ዝዓለት እዚኣውን ብህይወትና ንንስሓ ዝኾን ዕድመ ዝወሰኸና ብድጋሜ ስሙ ዝተመስገነ ይኹን ራይ بقصال سومنات أبستفلالي مدب ودم أبشادشاي سومن ناي جبرير نخن الرخب እግዚአብሔር كساب شعوب تتصنح تنفاسي عدلنا صومنا يبارك يقدس بحقن انه يستلمنا እግዚአብሔር አምላክ ይለመነና ንጸድቀሉ አእምሮ ያሃበና እግዚአብሔር በዚ ክንፍለየኩም አብስተፈላሊ ኩርናዓት ኮይንኩም ነዚ ነገራት እዚ በሐቂ ተካታተሉ ዘለኹም አሕዋት ድማ ከም ተቀዲሙ ዝተገልጸ ምትብባዕኹም አይፈለለየና ንብዙሕ ሰባት ክበጽሕ ሼር እንዳገበርኩም ሓሳባትኩም ወይን ኣብ ኮመንት ኣብ ቦታ ናይ ኮመንት ዝኾነ ሕቶ ከለኩም ርእይቶ ሕቶታት ዝተፈላልየ ክእረም ኣለዎ ትብልዎ ወይን እርማትኩም እንደገፋትኩም ተጸበይቲና ማለት እዩ እግዚአብሔር ኣብ ዘለና ሰላም ያድለና